ሻሎም ክቡራት ተኸታተልቲ፣ እንኳዕ ብደሓን ናብ ቻናለይ መጻኹም። ንሎም መዓልቲ ሒዘልኩም መጽእ ዘለኹ መደብ ናይ መኪና ሞተረ ከመይ ኢሉ ይሰርሕ፣ How does a car's engine work ዝብል ኣርእስቲ ክኸውን። ብዛዕባ እዚ ኣርእስቲ ኣስፊሐ ክዛረብ እየ። ዝተፈላለየ ኣኒሜሽን እናርኣኹ መግለጺ ክህበኩም እየ። ሓቢርኩም ተኸታተሉ። መጀመርታ እንኳዕ ብደሓን መጻኹም። ኣዝየ ብዛዕባ እዛ ኣይድያ እዚኣ ነዊሕ እንዲ ክሓስበላ ቀንየ። ሎም መዓልቲ ግን ሬዲ ገይረ ኣብ ላይቭ ሾው ዝኾነ ሰብ ርእይቶ ተለዎ ርእይቶኡ ክጽሕፍ ይኽእል እዩ። ኣብ ላይቭ ከም ኖርማል እየ እናገለጽኩ ክኸይድ። ዝኾነ ርእይቶ ተለኩም ቀጥታ ኣብ ላይቭ ክትጽሕፉ ትኽእሉ ኢኹም። ነዚ ላይቭ ሾው ሼር ግበርዎ፣ ሰብስክራይብ ኣይትረስዑ። ሕራይ ናብቲ መደብና ክንኣቱ ኢና ማለት እዩ። መጀመርታ እዚ ብኣኒሜሽን ዝተሰርሐ ናይ መኪና ሞተር ከመይ ኢሉ ይሰርሕ ዝብል እዩ። ኦኬ፣ ሓንቲ መኪና ኣርባዕተ ፒስቶን ኣለዋ። ኣርባዕተ ስትሮክ ሳይክል ኣለዋ ማለት እዩ። እዚ ስትሮክ ሳይክል ሓደ ፒስቶን ንታሕቲ ወይ ንላዕሊ ክኸይድ ከሎ ስትሮክ ይበሃል፣ ከም ትሪእዎ ዘለኹም ማለት እዩ። እዘን ሞተርታት እዚአን ኣርባዕተ ስትሮክ ሳይክል ይጥቀማ። እቲ ናይ መጀመርታ ኢንቴክ እዩ። ኢንቴክ ከዓ ንታሕቲ ክኸይድ ከሎ ኣየር እናሰሓበ ማለት እዩ። ኣየርን ነዳድን ኣብ ሓደ ሰዓት ስሒቡ ንታሕቲ ይኸይድ። እቲ ኢንቴክ ቫልቭ ተኸፊቱ ከሎ ማለት እዩ። ድሕሪኡ ዝመጽእ እቲ ኮምፕሬሽን ማለት እዩ። ኮምፕሬሽን ከዓ እቲ ቫልቮላ ይዕጾ እሞ ናይ ኢንቴክ፣ ሽዑ እቲ ተኣኪቡ ዝነበረ ኣየር ንላዕሊ ይድፋእ እሞ ብሓይሊ ኮምፕረስ ይኸውን ወይ ይጽቀጥ ማለት እዩ። ተረዲእኩምኒ? That's why ይድፋእ ኣሎ ትሪእዎ ኣለኹም። ሽዑ ተጸቒጡ ምስ ተኣከበ ማለት እዩ፣ እቲ ፓወር ስትሮክ ንኽመጽእ እቲ ተጸቒጡ ዘሎ ኣየር ይባራዕ። ኣየርን ነዳድን፣ ኤር ፊውል ሚክስቸር ብሎ ማለት እዩ። ኤር ምስ ነዳዲ ተሓዊሱ ይቃጸል፣ በርን ይኸውን ማለት እዩ። እዚ ዓይነት ስትሮክ ከዓ ፓወር ስትሮክ ይበሃል ማለት እዩ። ኣብ ፓወር ስትሮክ ከም ስርዓት እቲ ፒስቶነ ንታሕቲ እዩ ዝድፋእ ማለት እዩ። ከም ትሪእዎ ዘለኹም እቲ ፒስቶነ ንታሕቲ ይድፋእ ኣሎ። ያ፣ ብልክዕ ከም ትሪእዎ ዘለኹም ብሓይሊ እዩ ማለት እዩ። እቲ ኮኔክቲንግ ራድ ከዓ ንታሕቲ ይኸይድ። ኣብ ሰዓት እቲ ኩሉ ኤግዞስት፣ ነቲ ፓወር ስትሮክ ምስ ኮነ እቲ ፒስቶነ ንታሕቲ ይኸይድ። ፒስቶነ ንታሕቲ ምስ ተደፍአ ከዓ እቲ ክራንክሻፍት ክዘውር ይጅምር። ረኣይዎ። ኣብ ሰዓት እዚ እቲ ፒስቶነ ንላዕሊ ምስ ተደፍአ፣ እዛ ኤግዞስት ስትሮክ ማለት እዩ። እቲ ፒስቶነ ንላዕሊ ምስ ተደፍአ እቲ ተኣኪቡ ዝነበረ ጋስስ እቲ ኤግዞስት ቫልቭ ይወፅእ ማለት እዩ። ተደፊኡ ይወፅእ ከም ትሪእዎ ዘለኹም ማለት እዩ። ልክዕ ረኣይዎ፣ ሓደ፣ ክልተ፣ ሰለስተ፣ ኣርባዕተ። እዚ ሕጂ እዚ ትሪእዎ ዘለኹም ሓደ፣ ሰለስተ፣ ኣርባዕተ፣ ክልተ። እዚ እቲ ፋየሪንግ ኦርደር እዩ። መጀመርታ ቁፅሪ 1፣ ድሓር ቁፅሪ 3፣ ድሓር ቁፅሪ 4፣ ድሓር ቁፅሪ 2። ዝኾነ ሞተረ ኣብ ሓደ ሰዓት ኣርባዕቲኡ ኣይቃጸልን እዩ። ኣብ ሓንቲ ሰዓት ሓንቲ እያ ትቃጸል። መጀመርታ ሓንቲ ፒስቶነ፣ ድሓር ቀዳመይቲ ቁፅሪ 1 እንድሕር ተቃጺላ፣ ድሓር ለሰይ ቁፅሪ 4 እንድሕር ተቃጺላ፣ ድሓር ቁፅሪ 3፣ ድሓር ቁፅሪ 2፣ ባላንስ እናገበረ እዩ ዝኸይድ። መብዛሕትኡ ግዜ ግን ፋየሪንግ ኦርደር ናይ መኪና ከርእየኩም። ያ፣ መጀመርታ ቁፅሪ 1 እዩ ዝቃጸል። ቁፅሪ 1 ፒስቶን፣ ድሓር ቁፅሪ 3። ቁፅሪ 3 ምስ ተቃጸለ፣ ድሓር ቁፅሪ 4 ይቃጸል። 4 ምስ ተቃጸለ ከዓ ቁፅሪ 2። ኮምባሽን ብስቴፕ ባይ ስቴፕ እዩ ዝኸይድ። ምክንያቱ እቲ ሞተረ ባላንስ መታን ክህልዎ ብዝብል ኣይድያ እዮም ከዓ ከምዚ ገይሮሞ ማለት እዩ። ተኸታተሉ። ዝኾነ ብዙሕ ኤዲት ኣይገብሮን፣ ቀጥታ እየ ከርእየኩም። ብድሕሪ እዚ ስዒቡ ዝመጽእ ናይ ካምሻፍት እዩ ማለት እዩ። ካምሻፍት፣ ካም ጊር፣ ታይሚንግ ቤልት፣ እዚ ኩሉ እዚ ብታይሚንግ ቤልት እዩ ታይም ዝኸውን። ሶ እዚ ብታሕቲ ትሪእዎ ዘለኹም ክራንክሻፍት ይበሃል። ሶ እቲ ካምሻፍት ምስ ክራንክሻፍት ታይም ክገብርዎ ኣለዎም። ታይም ማለት ኣብ ግዜኡ ዝሓለወ ኣብ ሓደ ሰዓት ኩሉ ፐርፌክትሊ ታይም ተዘይኮይኑ ወይ ኣብ ሰዓቱ ፋየር እንድሕር ዘይገብር ኣሎ፣ እቲ ኤንጂን ነንሕድሕዱ ክጋጮ ክእል እዩ። ስለዚ ኣበየናይ ሰዓት ፊውል ይመፅእ፣ ኣበየናይ ሰዓት ኤር ይመፅእ፣ ኣበየናይ ሰዓት ስፓርክ ወይ ድማ እቲ ብስፓርክ ፕላግ ዝመፅእ ናይ ስፓርክ ኣበየናይ ኩሉ ግዜ ኣለዎ፣ ሰዓታት ከዓ ኣለዎ ማለት እዩ። እዚ ክራንክሻፍት ሕጂ እቲ ናይ ፒስቶን ሓይሊ ቀጥታ እዩ ዝትርጉሞ። እቲ ክራንክሻፍት ክዘውር ከሎ ባላንስ ከም ክኸውን ኣለዎ። ካውንተር ሻፍት ከዓ ዝበሃል ኣለዎ። RPM ማለት ሬቮሉሽን ፐር ሚኒት እዩ። እዚ ከዓ ክንደይ ግዜ ይዘውር ኣሎ ዝፈቅድ ማለት እዩ። ኤንጂን ብሎክ ነቲ ሞተረ ዝሕዞ እዩ። ሲሊንደር ሄድ እዚ እቲ ፍላይ ዊል እዩ። ፍላይ ዊል ከዓ ምስ ክራንክሻፍት ተተሓሓዘ እዩ። ሞተሪኖ ከዓ ልክዕ ኣብኣ ኣላ ማለት እዩ። ምስ ፍላይ ዊል እያ ትራኸብ። ዝበዝሕ ግዜ እተን ሲሊንደርስ ኣብ ሓደ ላይን እየን ዝኾና። ሓደ ሓደ ግዜ ኣብ V6 እውን ክንርኢ ንኽእል ኢና። እዚ ዓይነት ኮንፊገሬሽን ከዓ ወይ ኢንላይን ፎር በሃል፣ V6 ኣሎ። እዛ ኣብዛ ሰዓት እዚኣ ንሪኣ ዘለና V8 እያ፣ ናይ V8 ሞተረ ማለት እዩ። ዝተፈላለየ ዲዛይን ከዓ ዝተፈላለየ ሓይሊ ከነውፅእ ከም ንኽእል ይገብረና ማለት እዩ። ኣብ ሰዓት እዚ ብዛዕባ ኣየር ከመይ ኢሉ ይኣቱ ክንከታተል ኢና። ኤር ብኢንቴክ ይሓልፍ፣ ብኤር ፊልተር ማለት እዩ። ድሓር ናብ ኢንቴክ ማኒፎልድ ከዓ ይኸይድ። ሽዑ ናብ ኩለን እተን ሲሊንደርስ በብሓደ ይኸይድ። መታን ኮምባሽን ክፍጠር ማለት እዩ። ኤር ኢንቴክ እዚ እዩ። ነዳዲ ቀፂሉ ዝመፅእ ነዳዲ እዩ ክኸውን። ነዳዲ ከዓ ልክዕ ናብቲ ፖምፓ፣ እቲ ፖምፓ ምስ ነፍሖ ካብቲ ፊውል፣ ካብቲ ታንክ ማለት እዩ ናብቲ ኢንጀክተርስ ይኸይድ። ፊውል ፊልተር ነቲ ፊልትሮ ማለት እዩ ቅድሚ ኢንጀክተር ምብፅሑ የፅርዮ ወይ እቲ ዘሎ ኢምፒሪቲስ ይኣልዮ ማለት እዩ። ኢንጀክተርስ ከዓ ነቲ ነዳዲ ዝመፀ ልክዕ ኣብተን ሲሊንደርን ኣብ በቦትአን ኢንጀክት ይገብራ ወይ የውፅኣ ነዳዲ ማለት እዩ። ብድሕሪኡ መዝሓሊ ማለት እዩ። ዝኾነ ሞተረ ክዝሕል ኣሎ፣ ምክንያቱ ኣዝዩ ስለ ዝሞቕ። ኣብዚ ሰዓት እዚ ራድያተረ ነዚ ሞተረ እዚ እናዘረ ኩላንት የዝሕሎ ማለት እዩ። ኣዘርዋይስ እቲ ሞተረ ክቃፀል ወይ ክትኮስ ክእል እዩ እንድሕር ደኣ መዝሓሊ ደይብሉ። ዝኾነ ሞተረ ሕጂ እንተ ደኣ ተዓዚብናዮ ኩላንት ገለገለ ሰባት ኩላንት ኣይትቕይርዎን ኢኹም ናይ ሓደ መኪና። ዝኾነ ግን ኣብ 150,000 ኪሎ ሜትር ናይ ሓንቲ መኪና ኩላንት ክቕየር ግብኦ እዩ። እቲ ምኽንያቱ ከዓ እንታይ እዩ? ዝኾነ ኩላንት ምስ ግዜ እዩ እቲ ሓይሉ። ስለዚ ነቲ መኪና ከምቲ ግቡእ ኣየዝሕላን እዩ። ተርሞስታት እዚ ኩሉ ግዜ ተርሞስታት እንታይ ማለት እዩ? ተርሞስታት እታ ራድያተረ ክንደይ ዓይነት ቴምፕሬቸር በፂሑ ኣሎ፣ ኣበየናይ ቴምፕሬቸር ይኽፈት፣ ኣበየናይ ቴምፕሬቸር ይዕፆ ዝቋፃፀር እዩ። ሕጂ ተርሞስታት እንተ ደኣ ላሽዩካ ወይ ተባላሽዩ ኩሉ ግዜ ዝመፅእ ሳዕቤናት እንታይ ይመስለኩም? ሓደ እታ መኪና ቀልጢፋ ኣይትመውቕን እያ። ብፍላይ ኣብዚ ካናዳ ትቕመጡ ሰባት ማዕረ ክንደይ ሙቐት ኣገዳሲ ምዃኑ ትፈልጡ ኢኹም። ብፍላይ ኣብ ዊንተር ግዜ ካሊእ ትሞቕ ኮይና ተርሞስታት ከዓ ኣብ ሓደ ቴምፕሬቸር ምስ በፅሐ እቲ ብሎክ ይገብሮ፣ ይዓፅዎ። ምስ ዓፀዎ ሽዑ እቲ ሙቐት ናብ ውሽጢ ናባኻ ይመፅእ፣ ናብ እታ ውሽጢ መኪና። እቲ ዘይሞቐ ክሳዕ ዝመውቕ ከዓ ዓፅዎ ማለት እዩ። እንተ ደኣ ቀጥታ እቲ ተርሞስታት ከፊትዎ እቲ ኩላንት ስእሉ እንድሕር ዝዘውር ኣሎ ብዙሕሉ ኣዝዩ ከይሞቐ ከሎ ቀልጢፉ እዩ ብራድያተረ ዝዝሕል። ሶ መታን ከይዝሓለ ከሎ እቲ ሙቐት ናባኻ መታን ቀጥታ ዳይሬክት ክኸውን ናብቲ ሰብ ናብቲ ውሽጢ ተርሞስታት ምቁፅፃር ትሕግዝ ማለት እዩ። ኦኬ፣ ሶ ትሪእዋ ኣለኹም ልክዕ ኣብ ማእከል ኮይና ብሎክ ጌራ ዓፅያ ተዝውር ማለት እዩ። ድሕሪ እዚ ናብ ኤሌክትሪካል ሲስተም ክንኣቱ ኢና። ኤሌክትሪካል ሲስተም ኢና ክንዛረብ። ብዛዕባ ስፓርክ ፕላግ ክንዛረብ ኢና። ጥቕሚ ናይ ስፓርክ እንታይ እዩ? ኢግናይት ንምግባር እዩ ዝጠቅም። ከም ትሪእዎ ዘለኹም ኤሌክትሪክ ኢግናይት ዝገብር። እቲ ኮይል ከዓ ኣብ ላዕሊ ዘሎ ትሪእዎ ኣለኹም ነቲ ስፓርክ ፕላግ ኢግናይት ንክኸውን ይሕግዞ ማለት እዩ። ኮይል እዩ ደምፅኣሉ ኤሌክትሪክ። ነዚ መን ይቆፃፀሮ ተልኩም? ECM ወይ ድማ ኢንጂን ኮንትሮል ሞጁል ማለት እዩ። ኢንጂን ኮንትሮል ሞጁል ናይ መኪና መቆፃፀሪ ኮምፒውተር ማለት እዩ። ርእሲ ወይ ሞተረ ናይታ መኪና እዚ ECM እዩ። ሞተረ ኣሎ ብልክዕ፣ ግን ሓንጎል ማለት እዩ። እቲ ኩሉ ምንቅስቃሳት ናይዛ መኪና ዝቆፃፀር ECM እዩ። እንተ ደኣ ECM ላሽ እዩ፣ ዝበዝሕ ግዜ ECM ኣይባላሾን እዩ፣ ግን ብዝኾነ ይኹን ምክንያት ወይ ቡስት ክትገብር ንኣብነት ኔጋቲቭን ፖዚቲቭን እንተ ደኣ ሚክስ ጌርካዮ ወይ ብጌጋ ፖዚቲቭ ናብ ኔጋቲቭ፣ ኔጋቲቭ ናብ ፖዚቲቭ እንተ ደኣ ቡስት ጌርካዮ ብቐጥታ እታ ECM እያ ትህሰ። ECM ኢንጂን ኮንትሮል ሞጁል እዚ እንድሕር ፍራይ ኮይኑ፣ ኩሉ ግዜ ፊውዝ ኣሎ ቅድሚኡ፣ ግን ፎር ሳም ሪዝን ሃንደበት ዝኾነ ይኹን ምክንያት እንተ ደኣ ኢንጂን ኮንትሮል ሞጁል ተባላሽዩ እታ መኪና ክትንቀሳቐስ ኣይትኽእልን እያ፣ ወዲኣ ኣላ። ኮምፒውተር ከይቀየርካላ ኣይትሰርሕን እያ ማለት እዩ። ኮምፒውተርካ ብጣዕሚ እዩ ክቡር፣ ኣዝዩ እዩ ክቡር ኩሉ ግዜ ክትቅይሮ ማለት እዩ። ኦኬ? ብድሕሪ እዚ ኦልተርኔተር ማለት፣ ኦልተርኔተር ክበሃል ከሎ ዲናሞ ማለት እዩ። ዲናሞ ሜካኒካል እዩ። ሜካኒካሊ እናዘረ እቲ ማግነቲክ ፊልድ ናይ ኦልተርኔተር ካረንት ፕሮዲውስ ይገብር። ኦልተርኔቲንግ ካረንት ፕሮዲውስ ይገብር። እቲ ኦልተርኔቲንግ ካረንት ከዓ ብሬክቲፋየርስ ናብ ዳይሬክት ካረንት ይቕየር። ምክንያቱ ሓንቲ መኪና ብኦልተርኔቲንግ ካረንት፣ ኦልተርኔቲንግ ላዕልን ታሕትን ኦሲሌት እናገበረ ቻርጅ ክትከውን ኣይትኽእልን እያ። ዳትስ ዋይ ቅድሚ ናብ ባትሪ ምብፅሖ ባትሪ ዳይሬክት ካረንት እዩ። ስለዚ ናብ ባትሪ ቅድሚ ምብፅሖ ብሬክቲፋየርስ ናብ ዳይሬክት ካረንት ይቕየር ማለት እዩ። AC and DC መብዛሕትኩም ተማሂርኩም ኢኹም ኣብ ሃይ ስኩል። እዚ ኦልተርኔተር AC ናብ DC ምቕያር ዓብዪ ኣስተዋፅኦ ዘለዋ እያ። ሜካኒካሊ እያ ትዘውር ከም ትሪእዋ ዘለኹም ማለት እዩ። ነቲ ባተሪ ቻርጅ ትገብሮ። ባተሪ ከዓ መኪና ንክትስእ እዩ ዝሕግዛ ማለት እዩ። ባተሪ ንሞተሪኖ ንክትስእ ከዓ ባተሪ ግድን እዩ ዘድልያ። ኦይል ብጣዕሚ ወሳኒ እዩ። እታ መኪና ሉብሪኬት ንክትከውን ኣዝዩ እዩ ዝሕግዛ። ብዛዕባ እዚኣ ሓንቲ ቪድዮ ኦልሬዲ ሰሪሐ ነይረ፣ ዘይቲ ማዕረ ክንደይ ወሳኒ ምዃኑ። ገለገሌኹም መኪናኹም ዘይቲ ከይቀየርኩም ነዊሕ ትፀንሑ እሞ ደሓር እቲ ዘይቲ ናብ ገዓት ይቕየር። ዘይቲ ኩሉ ግዜ ናይ ሰርቪስ ዝወድቀሉ ግዜ ኣለዎ። ንቁሩብ እዋን ከባቢ 5000፣ 6000፣ 7000 ኪሎ ሜተር ምስ ከድካ ግድን ሰርቪስ ክትቅይሮ ኣለካ። ዘይቲ ምቕያር እቲ ዝሓሰረ ግን መኪናኻ ካብ ሓደጋ ከውፅኣ ዝኽእል ወሳኒ ነገር እዩ። ሞተረ ሉብሪኬት ክኸውን ብስርዓት ዝሰርሕ እንተኮይኑ ዘይቲ ምቕያር ከድልዮ እዩ። ብፍላይ ሕጂ እዘን ሓደሽቲ መኻይን ተሪኢኹመን ካብ 2012 ንላዕሊ ተሪኢኹመን VVT ሶልኖይድ ኣለወን ኩለን፣ ዋላ ቅድሚኡ እውን ኣለወን ስቲል። ዝኾነ ግን ናይ ሕጂ ሰዓት መኻይን ብጣዕሚ እየን ሰንስቲቭ። እቲ ሰንስቲቭ ዝገብረን ምኽንያት ከዓ እቲ ኩሉ ኮምፖነንት ናተን እቲ ዝተሰርሓሉ ንብረት ብዘይቲ እዩ ዝሰርሕ። ብሃይድሮሊክ ሲስተም ስለ ዝሰርሕ እቲ ዘይቲ እንተ ደኣ ካብ መጠኑ ንላዕሊ ደሪቑ ወይ ረሲሑ ወይ ስላጅ ተቐይሩ ክሰርሕ ኣይክእልን እዩ እቲ ሞተረ ፅቡቕ። እቲ ሞተረ እንድሕር ደኣ ፅቡቕ ክሰርሕ ደይከኣለ ከዓ ታይሚንግ ቼን ድዩ ዝተፈላለየ ፀገማት ክመፀኩም ይኽእል እዩ። ሶ ዘይቲ ምቕያር ዋና ነገር እዩ። ክትቅይሩ ከዓ ኣለኩም ግድን። ኦኬ? ኦኬ፣ ሕጂ እዚ ኦይል ሪንግስ ኣለዎ ኣብቲ ፒስቶነ። እቲ ፒስቶነ መታን ዘይቲ ከይሕልፍ ናብቲ ኮምባሽን ዝሕግዝ ማለት እዩ። ኣብዘን ኣርባዕተ ትሪእወን ዘለኹም ኩላተን ኦይል ሪንግስ ኣለወን ማለት እዩ። እቲ ኦይል ጋላሪ ዝበሃል ከዓ እንታይ እዩ? ዘይቲ ንክሓልፍ ዝሕግዝ ጎዳጉዲ ማለት እዩ። ኦይል ኩሉ ግዜ ካብቲ ኦይል ፓን ጀሚሩ እዩ ናብቲ ዝተፈላለየ ቦታታት ዝሓልፍ። ካብ ኦይል ፓን ፓምፕ ዝገብሮ ከዓ ኦይል ፓምፕ ኣሎ። ኣብታ ኦይል ፓን ነዛ ታሕቲ ዘላ ኦይል ፓምፕ ነቲ ኦይል ብሓይሊ ፓምፕ ይገብሮ እሞ፣ ስለዚ ትኽኢሉ መጀመርታ ናብ ኦይል ፊልተር እዩ ዝኸይድ። እታ ኦይል ፊልተር እያ ተፅርዮ። ኦይል ፊልተር ምስ ተፅርዮቶ ሽዑ ናብ ኩሉ ቦታታት ይኸይድ ማለት እዩ። ኦኬ፣ ቀፂልና ንሪኦ ኤግዞስት ሲስተም እዩ። እዚ ኤግዞስት ማኒፎልድ እቲ ዝወፅእ ዘሎ ጋዝ ንምቁፅፃር እዩ ዝሕግዘና። ብኡ እዩ ዝወፅእ እቲ ጋዛት። እዛ ካታሊክ ኮንቨርተር ትበሃል ከዓ እቲ ቶክሲክ ዝኾነ ጋዛት ኮንቨርተር ተባላሻ እቲ መቆፃፀሪ ናይ ናይትሮጅን ሞኖኦክሳይድ እውን ካብ ካርቦን ዳይኦክሳይድ ስለ ዘይፈላለ ኣሲድ ዝኾነ ጋዝ ናብ ኣትሞስፈር ይወፅእ፣ ናባና ማለት ንሕና ነስተንፍሶ። እዚ ከዓ ንዓና ብጣዕሚ ጎዳኢ ስለ ዝኾነ እዛ ካታሊክ ኮንቨርተር ትበሃል ኣዝያ ወሳኒት ዝኾነት ኮምፖነንት ናይ መኪና እያ። ኣይ ሆፕ እዚኣ ሓጊዛትኩም ክትከውን። ቀፂለ ክቡራት ተኸታተልቲ፣ ምሳይ ዝጸናሕኩም ነዚ መደበይ ተኸታተልኩም ብዛዕባ ናይ መኪና ሞተረ ከመይ ኢሉ ይሰርሕ፣ ከምኡ እውን ኣብ ውሽጢ ሞተረ ዘሎ ንብረት ኩሉ ሎም መዓልቲ ተመኪርና ኣለና። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ። ሼር፣ ሰብስክራይብ፣ ኮመንት ምግባር ኣይትረስዑ ደቂ ኤረይ። ኣብ ቀጻሊ የራኽበና።